مستيات بيتنا سلام كما يتنحكم كبرات تخطاتلتنا بسنك كوينات كاب من نبابر مستمزابلو دحر وعل سلام بريتوريا ناب زنبرو كملسو زي كالو اب تحت رديئت زنبرو زلو بعسرتات اشحات قصرو حزبي اب كبيد سبعو قلولاو وديقم كم زلو يقلصالو اتي كاب حصات استباهله معسكر بمنجد محبراوي مرخبيتات زوص زلو مسلتات نتي ابت بوتا تفطيرو زلو صقامات اغوليحو زرء خوينلا ኣብቲ ቦታ ዝርከቡ ህፃናት ነፍሰ ጾራት ኣረጋውያንን ናይ ጥዕና ጸገም ዘለዎም ሰባትን ከዓ ኣብ ኣፈፌት ሞት ይርከቡለው ኣተሓባባሪ ማእከል ተመዛበልቲ ሕጻጽ ዝኾኑ ቀሺ ኣብርሃ ኣርኣያ ንቢቢሲ ትግርኛ ኣብ ዝሃበዎ ቃል እቲ ብመልክዕ ረድኤት ዝወሃቦም ዘሎ ማሸላ ሓሳኽ ፈጺሙ ክብላዕ ዘይክእል ኣናጹውን ዝተሓሰምኦ እኽሊ ከም ዝኾነ ገሊጾም ቀጺሎም ብዙሓት ኣረጋውያንን ነፍሰ ጾር ኣዴታትን ደም ዋሕዲ ኣለኩም ከም ዝበሃሉ ብሰንኩ ከዓ ኣብ ዝሓለፉ ቀረባ ኣዋርሕ ኣስታት 5 ሰባት መማቶም ሓቢሮም እቶም ኣተሓባባሪ ማእከል ተመዛበልቲ ሕጻጽ ናብቲ ማእከል ካብ ዝኣትዉ ብሓፈሻ ኣስታት 300 ሰባት ኣብ እንዳ ገብርኤል ቀቢርና ኣለና ክብሉ መስኪሮም ቴሌቪዥን ትግራይ ቅድሚ ገለ መዓልታት ብዛዕባ እዚ ጉዳይ ኣብ ዝዘርግሓቶ ጸብጻብ ብሕሱም ጥሜት ነፍሶም ዝማሰነ ተመዛበልቲ ኣርያ ነይራ እቶም ተመዛበልቲ ዘለውዎ ከባቢ ነዚ ዝተፈላለዩ ሕማማት ንኽቃልዑ ዝደፍእ ስለ ዝኾነ ብሰንኪ ዓሶን ካልኦት ሕማማትን ኣደዳሞትን ስቃይን ክኾኑ ጸኒሖምን ኣለውን ብዘይካዚ ኣብ ገለ ማዓስከራት ግዳያት ኣዛብእ ክኾኑውን ጸኒሖም እዮም ኣብ 2020 ዝጀመረ ህይወት ኣማኢት ኣሽሓት ሰባት ዝበልዐ ኩናት ትግራይ ካብ ምዕራብ ትግራይ ብርክት ዝበለ ቁፅሪ ዘለዎም ተጋሩ ክመዛበሉ ኣገዲድዎም ኣብ 2022 ዝተፈረመ ውዕል ሰላም ፕሪቶሪያ እቶም ተመዛበልቲ ናብ ዝነበርዎ ክምለሱ መብጻዕ ሒዙ ዝመጸ እኳ እንተነበረ በዚ ዝተፈላለየ ፖለቲካዊ ምኽንያታት ግን ኣብ ባይታ ተፈጻሚ ክኸውን ኣይከኣለን ኣብ ሕጻጽ ብፍላይ ቅድሚ ኩናት ትግራይ ብኣሽሓት ዝቁጸሩ ኤርትራውያን ዝዕቀበሉ ሓደ ማዓስከር ነይሩ ኣብዚ ናይ ሕጂ ናይ ጥሜት እዋን እውን ግዳያት ዝኾኑ ኤርትራውያን ከም ዘለዉ ይንገር ኩናት ምስ ተላዕለ ካብቲ ከባቢ ብዓሰርተታት ኣሽሓት ዝግመት ቁፅሪ ዘለዎም ተመዛበልቲ ናብ ሱዳን ከይዶም ነይሮም ካብዞም ሕጂ ብጥሜት ዝሰቀዩ ዘለዉ ከዓ ኣቐዲሞም ካብ ሱዳን ዝተመልሱ ይርከብዎም ኣብ ማዓስከር ሕጻጽ ዝርከቡ ኣስታት 14,000 ዝኾኑ ተመዛበልቲ ንወርሒ 15 ኪሎ እኽሊ ብመልክዕ ረድኤት ይወሃቦም እቲ ዝተዋሃቦም እኽሊ ግን ብዙሕ ጉሓፍ ዘለዎ ዝተባላሸወ ንኹሉ ክኸውን ዘይክእል ከም ዝኾነ ነበርቲ ይገልጹ ገለ ዓቕሎም ዝጸበቦም ግዳያት ግን ካብቲ ኣብ መሬት ዝተደፍአ ቁርብ ቁራበ መሸላ ከይተረፈ ክበልዑ ይረኣዩ እቲ ኩነታት ከምዚ እንተቐጺሉ ኣብ ቀረባ ዘስካሕክሕ ሕልቂት ከይወርድ የስግእ ኣብ መላእ ዓለም ዝርከቡ ተጋሩን ኤርትራውያንን ድሮ ነቶም ግዳያት ንምሕጋዝ ገንዘባዊ ወፈያታት ኣብ ምእካብ ይሰርሑ ኣለዉ መንግስቲ ፈደራልን ግዝያዊ ምምሕዳር ትግራይን እውን ነቲ ኩነታት ቁልጡፍ ኣቓልቦ ክገብርሉ ይምሕፀኑ ኣለዉ እቶም ሕጂ ኣብ ከቢድ ጸገም ወዲቖም ዘለዉ ተመዛበልቲ ዝበዝሑ ጠዋሪ ዘይብሎም ኣረጋውያንን ነፍሲ ጾራትን እዮም ህፃናት እውን እንተኾነ ግቡእ መኣዛ ዘለዎ መግብታት እንተዘይረኺቦም ዕጮኦም ዘፍርሕ እዩ ኣብ ትግራይ ብሰንክቲ ኣብ መወዳእታ ኣዋርሕ 2020 ዝተወልዐ ኩናት ሕድሕድ ኢትዮጵያ ካብ ኣባይቶም ዝተመዛበሉ ነበርቲ መንግስታት ክልልን ፈደራልን ቆላሕታ ክገብሩሎም ክሓቱ ጸኒሖም እዮም ኣብዚ ሒዝናዮ ዘለና ዓመት ጥራሕ ኣብ ከተማ መቐለ ንልዕሊ 4 ዓመታት ኣብ ግዝያዊ መዕቆቢ ማእከላት ዝነብሩ ዘለዉ ተመዛበልቲ ዞባ ምዕራብ ትግራይ ኣብ ከተማ መቐለ ናብ ዝነበርዎ ክምለሱ ዝሓትት ሰልፊ ኣካይዶም ነይሮም እቶም ተመዛበልቲ ኣብ ዝሓለፉ ዓመታት እውን ተደጋጋሚ ሕቶታት ከቕርቡ ከም ጸንሑ ይፍለጥ ጸብጻባት እቲ ክልል 64.5 ሚእታዊት ካብ ተመዛበልቲ ኣብ መንግስታዊ ኣብያተ ትምህርቲ 20.2 ሚእታዊት ኣብ ግዝያዊ መዕቆቢታት ኮይኖም መብዛሕትኡ ግዜ ካብ ዝተቐደደ ፕላስቲክ ኣብ ዝተሰርሑ ቴንዳታት እናነበሩ ንሕማቕ ኩነታት ኣየር ወይ መጥቃዕቲ እንስሳ ዘገዳም ተቃሊዖም ከም ዝርከቡ የመልክቱ ካልኦት ድማ ኣብ ዘይተወድአ መንግስታዊ ይኹን ውልቃዊ ህንጻታት ኣብ ትካላት ጥዕና ተዓቂቦም ኣለዉ ካብዚ ወጻኢ ኣብ ትሕቲ ኣግራብ ኣብያተ ክርስቲያናት ወይ ኣብ ጎደናታት ዝነብሩ ተመዛበልቲ እውን ከም ዘለዉ ኣብቲ ክልል በቲ ኩናት ዝወረደ ክሳራታት ኣብ ምስናድ ዝሰርሕ ዘሎ መርማሪ ኮሚሽን ምጽናት ዓልየት ትግራይ ኣብ መስከረም ዘውፅኦ ጸብጻብ የርኢ መንግስቲ ፈደራልን ግዝያዊ ምምሕዳር ክልል ትግራይን ኣብ ጉዳይ ምምላስ ተመዛበልቲ ናብ ሓደ ስምምዕ ክበጽሑ ኣይከኣሉን ጥራሕ ዘይኮነ ንሓድሕዶም ክካሰሱ ይረኣዩ ውዕል ሰላም ፕሪቶሪያ ነቲ ኣሰቃቂ ኩናት ደው ከም ዝብል እኳ ገይሩ እንተኾነ ሙሉእ ብሙሉእ ግን ኣብ ተግባር ኣይወዓለን
ድሕሪ ውዕል ፕሪቶርያ ዝሰዓበ ፖለቲካዊ ሃለዋት እቲ ከባብን ዞባን ፈጺሙ ካብ ግምት ወፃኢ ዝኾነ ነገር እዩ ናብ ኩናት ትግራይ ብሓባር ዝወፈሩ ሓይልታት ጸጸቅዖም ሒዞም ጥራሕ ዘይኮነ ዝነበሮም ዝምድና ኣቋሪጾም ገሊኦም ብኹራ ማዕጾም ዓጽዮም ገለ ኸኣ ንሓድሕዶም ናብ ኩናት ኣትዮም ንሓይልታት ኤርትራ ዝመርሐ ኢሳያስ አፈወርቂ በቲ ውዕል ሰላም ኣይተሓጎሰን ፋኖ ዝተባህለ ኣምሓራዊ ሓይሊ እውን ብተመሳሳሊ ነቲ ውዕል ሰላም ኣይተቐበሎን ፋኖን ህግደፍን ክሳብ መወዳእታ ውድብ ሕወሓት ክጠፍእ ድሌቶም ነይሩ አብይ አሕመድ ግን ነቲ ውዕል ሰላም ክፍርመሉ ተገዲዱ ፋኖ ኣብ ክልል ኣምሓራ አንጻር መንግስቲ ፌደራል ክሳብ ሕጂ ኣብ ኩናት ይርከቡ ብልጽግናን ህግደፍን ከዓ ክልተ አንጻራዊ መንገዲ ክወስዱ ወሲኖም ከብድን ሕቆን ኮይኖም ናይዚ ኩሉ ኣደራዕ ግን ኣብዞም ተመዛበልቲ ይወርድ ኣሎ ውድብ ሕወሓት ምስ ህግደፍ ኣብ ፖለቲካዊ ጽምዶ ምስ ኣተወ ተጋሩ ንወደብ ኤርትራ ክጥቀሙሉ ከም ዝኾኑ እኽሊ እውን ብኡ ከኣቱ ከም ዝኾነ ዝሕብሩ ናይ ፕሮፓጋንዳ ቪድዮታት ብወገን ህግደፍ ይስርሑ ነይሮም ኣብ ባይታ ግን ዝተፈጥረ ነገር የለን ጥራሕ ዘይኮነ እዚ ሕጂ ወሪዱ ዘሎ ናይ ጥሜት ሓደጋ ምስክር እዩ ኢትዮጵያ ወላኳ ብዘለዋ ናይ ማይ ሃብትን ሰፊሕ ንሕርሻ ዝኸውን ስቡሕ መሬትን ንነፍሳ ኮይና ንኻልኦት ክትተርፍ እንተተገብኣ ብሰንኪ ድሕረትን ፖለቲካን ህዝባ ወትሩ ብሓለንጊ ጥሜት ክግረፉ ይረኣዩ ምስሊ ኢትዮጵያ ኣብ ዓለም ንድርቅን ጥሜትን ዘዘኻኽር ክሳብ ዝኸውን ኣብ ሰብዓታትን ሰማንያታትን ብኸቢድ ጥሜት ተጠቂዓ እቲ ጸገም ሎምውን እንተኾነ ጠቕሊሉ ኣይጠፍአን ጥሜትን ሞትን ይቕጽል ኣሎ ተመዛበልቲ ትግራይ ዝሓርስዎ መሬት የብሎምን ኩሉ ትጽቢቶም ካብ መንግስቲ እዩ ብዝተበላሸወ 15 ኪሎ መሸላ ከዓ ህይወቶም ክትቅጽል ከቢድ እዩ እዚ ኣብ ሕጻጽ ዘሎ ኩነታት ኣብዚ እዋን ኣቓልቦ ክወሃቦ ዘለዎ ኣዝዩ ህጹጽ እዋናዊ ሓደጋ እዩ ኣብ ስልጣን ዘለዎ ኣካላት ፖለቲካዊ ኣጀንዳታቶም ንጎኒ ገዲፎም ኣብ መትዞም ግዳያት ክገብሩ ሰብኣዊ ጻውዒት ይግበረሎም ኣሎ ተወሳኺ እኽሊ ምቕራብ ጥራሕ ዘይኮነ ንሓዋሩ ዝኸውን ፍታሕ ኣብ ምምጻእ ክሰርሑ ከዓ መድረኽ ይሓቶም ኣሎ ኣይኮነን ግን ከቢድ ሳዕቤን ክኸትል እዩ ክቡራት ተኸታተልቲ መስትያት ቤትና ንሎሚ 22 ታሕሳስ 2025 ዘዳለናዮ ትሕዝቶ መደብ ኣብዚ ክንዛዝም ኢና ኣብ ቀረባ ብኻልእ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي كطاوخ قنا مسلي فتحي